ሃይ ደቂ ነጋውስ፣ ከመይ ኣለኹም? ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ከዓ ጽቡቕ ክትብሉ በዓልቲ ሙሉእ ተስፋ እየ። ሕጂ ከዓ ኣምፂኤልኩም ኣለኹ፣ ሓደ ኢድ በይኑ ኣየጣቕዕን እዩ። እዚ ንፈልጦ ነገር እዩ። በይንኻ ዋላ ሓንቲ ክትገብር ኣይትኽእልን ኢኻ። ክንዲ ምንታይ ነፊዕካ፣ ክንዲ ምንታይ ክእለታት ኣለካ፣ ኩሉ ግዜ ሰብ ትደሊ ኢኻ ምሳኻ ዝተሓጋገዘካ። ኣብ ርእሲኡ ንሕና ከዓኒ ሶሻል ኣኒማል ኢና። ብሓደ ሓቢርና ክንነብር፣ ሓሳብ ክንቀያየር፣ ፍልጠት ክንቀያየር፣ ክእለታትና ከማን ኣብኡ እዩ። በይንኻ ኮንካ ክትሰሓሓል ኣይትኽእልን ኢኻ። ግን ኣነ በዚ ዝረኣኽዎ ኣብዚ ሚድያታት ሕጂ በይኖም ንሳቶም ጥራሕ ተፈለጥቲ ኮይኖም ኣብ ቦታ ሒዞም ወይ ኩርሲ ወይ ከዓ መንበር ሒዞም ኣብኡ ጥራሕ ካብኡ ክንቀሳቐሱ ኣይደልዩን። እቲ ዘሞር እቲ ሰብ ናብኣቶም፣ እቲ መንእሰይ ናብኣቶም ድመፅካ፣ ዘሞር እቲ ኣብ ቦትኦም ኮፍ ክብልዋ ዝደልዩ። እዚ ግን ንዓናስ የወፃፅኣና ድዩ? ብጣዕሚ ስክፍተታት ይፈጥር። ምስ ሓውኻ ኮንካ ተመያይጥካ፣ ብትሕትና ጌርካ፣ ኣንነትካ ተቋፃፂርካ፣ እዚ ንኹልና ማለት እዩ። ንዓና ኣብቲ ንደልዮ ነጥቢ ከብፅሓና እኽእል ኢለ እየ እዚ ምፅአዮ ዘለኹ። ምናልባት ንእሽተይ ካልእ ነገር ዝሓወስኩሉ ክህሉ ይኽእል እዩ፣ ግን እታ ቀንዲ ነዚኣ ምፅአያ ዘለኹ በይንኻ ኢድካ በይና ኢድ ኣይተጣቕዕን እያ። ስለዚ በይኒ ኣነ ጥራሕ እየ ኣብዛ ቦታ ዝኸውን፣ ዝመፀ ይምፃእ ኢልካ ንዕቀትን ኣንነትን ድሕን ኣርኢና መጀመርታ ንሕና ኢና ንወድቕ። ኣየኺደናን ኢኻ። ምኽንያቱ ኩሉ ሰብ ይዕዘብ እዩ ንማለት እዩ። ሕጂ ኣብ ርእሲኡ ከዓኒ ሕጂ እዚ ኩነታትና ዘሎ ብጣዕሚ ከቢድ ኩነታት እዩ። ብዙሕ ሰባት ኣብ ምልማን ድኣቱ፣ ኣብ ኤርትራ ጥራሕ ምልማን ዘይኮነ፣ ወደይ ተኣሲሩኒ፣ ወደይ ተታሒዙኒ ኢልካ ከመይ ዝኣመሰሉ ኣቕሽሽቲ ድዮም መሻይኽ ድዮም ዋላ ዓበይቲ ሰባት ድዮም ኣቆልዑት ኣብ ፅርግያ ምልማን ሓሊፉ ሕጂ ናብ ወፃኢ መፂኡ ኣሎ እቲ ምልማን፣ ብሕማም ይኹን ብሓገዝ ይኹን ብገርመ። ሕጂስ ንምንታይ ሓደ ሰብ፣ ሓደ ዓዲ ኣላ ክትበሃል ድሕን ኮይና ትምህርቲ፣ ሕክምና፣ እቲ ቤዚክሲ ካብቲ ባዕሉ ነፍሱ ሰብ ክኽእል ኣለዎ ኢለ ኣምን። ምክንያቱ እቲ መንግስቲ ክውሕሰሉ ኣለዎ። እቲ መንግስቲ ናፃ ድሕን ገዲፍዎ እኮ ድሕን እዚ ሰብ ሓሪሱ ድዩ፣ ኣፍሪ ድዩ፣ ሸይጡ ድዩ፣ ዋላ ገሊሉ ድዩ፣ ሸይጡ ዋላ ሸቂጡ ድዩ፣ ኣትሊስት ደቁ ከምህር ይኽእል፣ ተሓሚሙ ክሓዊ ይኽእል፣ ናብ ርእሲ ከስተኻኽል ይኽእል እዩ። ስለዚስ ንምንታይ እዩ ነቲ ሰብ ኣብ ዜሮ ኣትሪፍዎስ ዳሕራይ እቲ ሪስፖንሲቢሊቲ፣ እቲ ዕዳ፣ እቲ ምልዓል ሲ ኣብቶም ኤርትራውያን ዝኸውን? ሕጅስ ኣነሲ ኤርትራውስ ብየማናይ ኢዱ ተታሒዙ ኣሎ ኢለ እዩ ዝስማዓኒ። ምክንያቱ ንሓደ ሰብ ክትሕግዝ ናይ ግድን ይኸውን፣ ኣዝማድካ ክትሕግዝ ናይ ግድን ይኸውን። ኦኬ፣ ግን ንዕኦም እንዳሓገዝካሉ ስራሕ ናይቲ መንግስቲ እንዳሰራሕከሉ ከመይ ገይሩ እቲ መንግስቲ ክርሕቕ ክእለ? ሶኮል መንግስቲ፣ ግዜያዊ መንግስቲ ተባሂሉ ክንደይ ዓመት ኣብኡ ኮፍ ኢሉ ኣሎ። ኣነ ብዓይነይ እኮ መንግስቲ ኣይኮነን፣ ግን በቲ ልሙድ ኣዘራርባ ንኽንከዶ ኢለ እየ። ስለዚ ሲ ሕጂስ እዚ ሽግርናስ ከመይ ጌርና ኢናስ ቀልጢፍና ንሕፅሮ? ምክንያቱ ብዙሓት ሰባት ከምዚ ፕሮሰስ ከይዶም እዮም። ግን ኣንነት ድሕን ኣለካ ኩሉ ግዜ ኣይትዕወትን ኢኻ። ዳሕራይ ናትካ ፒክ ዝበሃል ነገር ኣሎ። ሕጂ ገጊዜኻ ኣለካ ዝበሃል ኣሎ። ምሽ እቲ ግዜ ምስ ፈሸለ ከዓኒ ናይ ብዙሓት መንእሰያት ወይ ከዓኒ ኤርትራውያን ራኢን ትፅቢትን እዩ ክፈሽል ዋላ ክበንን። ስለዚ እቲ ፒክ ከይፈረሰ ካልእ ሰባት ከተጉልሕ፣ ከተዕብን ከተምፅእን ኣብቲ ቅድሚት ኣሎ። እንተዘየሎ ኢንተረስት ናይ ዓወት የብልካን ማለት እዩ። ጓል ትኹን ወዲ ትኹን ማለት እዩ። ኣነ ጀነራል እየ ዝዛረብ ዘለኹ እዚ፣ ምክንያቱ ናተይ ሚሽን ንኤርትራውያን ሓሳቦም ከግፍሕ፣ ፍልጠቶም ከስፍሕ ስለ ዝኾነ እዩ። ሓደ ሰብ ዝኾነ ዋላ ጓል በሉ፣ ጓል ኣብ ንእስነት ከላ ብዙሕ ሰብ እዩ ዝደልያ። ፒክ ማለት እዩ እዚ ሕጂ እቲ ፒክ ናታ። ዋላ ሰብኣይ ከማን ባዛ ማተር። ሕጂ ኣብቲ ግዜኣ ድሕን ዘይተጠቀመትሉ እቲ ግዜኣ ድሕን ሓሊፉ ሓሊፉ እዩ። ኦኬ፣ ሕጂ ዋላ ከማን ሓደ ዝመፀ ተዛራባይ ይኹን መዳራይ ይኹን ፖለቲሽን ይኹን ዋላ ገለ ፒክ ናቱ ኣሎ። ኢሳያስ ኣብኡ ከለኹም ብሓፂሩ መንእሰይ ከሎን እቲ ናቱ ፒክ ሕጂ ይፈላለይ። እቲ ፒክ ናቱ ተወዲኡ። ግን ሓደ ሓደ ሰባት ኣብቲ ናይ ቀደም ኣብቲ ዝክርያት ዝነብራ በቲ ስእሊ ናይ ቀደም በቲ ናይ ቀደም ዝበሃል ዝነብሩ ሰባት ኣለዉ። እዚኦም ካብቶም ዝደቀሱ እዮም። እቶም ኮንቸስ ዝፈልጡ ግን ኖ፣ እዚ ሰብኣይ ናቱ ፒክ ሓሊፉ እዩ፣ ካሊእ ኢና ነጣይቕ ዘለና ኢሎም ሙቭ ዝገበሩ ኣለዉ። ግን እቶም ዝመፁ ዘለዉ ግን ኦኬ፣ መወዳደርትስ በይንኻ ክትወዳደር። ሕጂ ኣነስ ኣብ ናይ ፅባቐ ናይዛ ክዳን በሉኒ፣ ድሕን በይነይ ከይደ ተወዳዲረስ ደወዳድረኒ የለን። ድሕን በይነይ ጠጠው ኢለ ሃለፍለፍለፍ ኢለ ላዕልን ታሕትን ላዕልን ከይደ መወዳደሪ ከምፅእ ክኽእል ኣለኒ። እዝን እዝን ተወዳዲረ ወይ ከዓ ኣነ በዛ ክዳነይ ከምዛ ዝበልኩኹም ላዕልን ታሕትን እንተ ደኣ ኢለ በይነይሲ በይነየ ክስዕር፣ በይኑ ዝጎይስ በይኑ እሱ ስዕር። ሕጂ እቶም ኣብቲ ኪ ቦታ ዘሎ መፂኦም ክዛረቡ ክኽእሉ ኣለዎም። ንሕና ክንፈርዶም፣ ምክንያቱ ንሕና ኢና ፈረድቲ። እዚ ሓንቲ ዘይተረድኦም ዘለዉ ንሕና ከም ዝኾና ፈረድ። ኣነ ብዙሕ ተዛሪበ ናብዚ ሴለዳይ ደቂ ነጋውስ ክኸይድ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ኣነ ከምኡ ደስ ይብለኒ፣ ክሓልፎ ስለ ዘይደሊ እየ እምበር እቲ ዝስምዓኒ ሲ ካብ ርእሰይ ዋላ ናይ ስፒሪቹዋል ይኹን ዋላ ናይ ስጋ ይኹን ሲ ካብ ርእሰይ ክዛረብ ኬፍ ይህበኒ። ግን ስርዓት ዘለዎ ክኸውነልና ማእታን ኣነ በዚ እዝም ስርዓት የብሉን። ሓንሳብ ሓንሳብ ኣፕሳይድ ዳውን ይኾኒ፣ ግን ከምፆ ኣብዚ በዚ ገይረ ትሩ ክከይድ ይሕሸኒ። ግን እቲ ቀንዲ ክብሎ ዝደለኹ ፒክ ዝበሃል ነገር የለን። ኣነ ይፈልጠኒ ብትግርኛ እንታይ እዩ። እታ ዝበልኩም እታ ግዜ፣ እታ ግዜኻ ምስ ሓለፈት፣ እታ ግዜኻ ምስ ሓለፈት ምሕላፍ ክፈሽል ስለ ዝኾነ፣ ክበንን ስለ ዝኾነ፣ ናይ ህዝቢ ናይ መንእሰይ ድሌታትን ጥሙሕታትን ፕላንን ፕሊስ ኣይነብንኖ ገለ ንግበር ዝብል እዩ። ርእስኻ ኣድኒንካ ምስ ሓውኻ እህምህን ምባል ከዓኒ ዝበለጽካ ሰብ እዩ ዝገብረካ ክብል እደሊ ቅድሚ ምጅማረይ። ኦኬ፣ እቶም ትርድኡኒ ትርድኡኒ ትኾኑ ኢኹም እንታይ what I'm trying to say። ብዝኾነ ኩነታት ኤርትራ ሕጂ እቲ ናይ ኤርትራ እንዲ ኣነ ዘጉህየኒ፣ እቲ ናይ መንእሰያት ኣብ ደገን ኣብ ውሽጥን እቲ ውሽጢ ዘሎ ኣይጠዓሞ፣ ኣብ ደገ ዘሎ ኣይጠዓሞ። እቲ ምፍላጥ እቲ ዝርከብ ዘሎ ከዓ ዘይፈልጥ ሰብ የለን። ኩሉ ሰብ እዩ ዝፈልጥ። እቲ መን ነገር ኩሉ ሰብ ይፈልጥ እዩ። እቲ ደቂሱ ዘሎ ኩሉ ግዜ ድቁስ እዩ። ከምዚ ቅድሚ ሕጂ ተዛሪበ እየ። ብስኬል ገይረ ርእየኩም ነይረ። ምስቶም ዝኾኑ እዩ ዝጸድፍ። ሕጂ እቲ ስራሕ ተሰሪሑ እዩ። ገለገለ ሰባት ሕጂ የጠራጥረካ፣ እንታይ ኮይኖም እዮም ዝዳናጎዩ ዘለዉ? ኦኬ፣ ንምንታይ እዩ ወፂኦም ሲ ብዙሕ እቲ ዋዕዋዕታስ ዋዕዋዕታ ዘየብልዎ? ንምንታይ እዩ ፖዝ ወይ ፖዝ ይገብርዎ ወይ የፍሽልዎ? ዝኾነ ነገር ናይ ህዝቢ ናዕቢ ምሽ መፅእ ዲፊዝ ይገብርዎ። ዋይ ንምንታይ? ሓደ ሓደ ሰባት ካብ ነብሶም ዝቆንኡ ከም ዘለዉ ከዓ ትፈልጡ ዲኹም? በዚኣ ሕሰቡላ። ሓደ ሓደ ሰባት ናብ ንሰክሰስ ንዓወት ክኸዱ እንዳበሉ ገለ ነገር የምፁ። ንዕኡ ናብቲ ዓወቶም ከይኸዱስ ገለ ነገር የምፁ፣ ባዕላቶም ይፈጥርዎ። ብዝኾነ ስለዚ ብዙሕ ግዜ ከምዚታት ይርከብ እዩ። ኣብ ኤርትራ ግን እንዳ ቀሃመ ይኸይድ፣ ይውላዕ፣ ይጉህር፣ ይቅህም። ንምንታይ? ኩሉ ሰብ ሬዲ እዩ ዘሎ። ሳይለንት ይኹን ሬዲ እዩ፣ ተዛረበ ሬዲ ሬዲ እዩ። ለውጢ ደልዩ ኣሎ። እዚ ዘሎ ስርዓት ነቲ ህዝቢ ብሕልፊ ነቲ ወደባት ህዝቢ ዝኸውን ስለ ዘይኮነ ካብ ቀደም ተፈላለዮም እዮም። ኣብቲ ህዝቢ ኣብቲ ኤርትራ ዘሎ እቶም ብሕልፊ ዕብይ ዕብይ ዝበሉ ኩሎም ጸሊኦም እዮም። ብጀካ እቲ ሓድሽ ሓድሽ ፕሮፓጋንዳ እንዳነዛሕካ ነቲ ሰብ ኮንዲሽን ብኮንዲሽኒን ተዛሪበ ኣለኹ። ኣብቲ ናይ ቀደም ቪድዮ ከይድኩም ረእይዎ። ኮንዲሽኒን ናይ ፓቭሎ ዶግ እቲ ኮንዲሽን ዝግበር ስጋዕ እዚ ናይ 30 ዓመት ቆልዓ ዘሎ ሰብኣይ ዋላ ሰብ ኮንዲሽን ዝተገበረ እዩ። ሃውኤቨር እቲ ኢንፎርሜሽን ግን ይተሓላለፍ ኣሎ ካብቶም ቅድሚኡ ዝነበሩ ናይቶም ቅድሚ ምእታዎም ብዕሊ ኮንዲሽን ክገብርዎ ዝጀመሩ ነቲ ህዝቢ ብሓባር ብሳዋ ይኹን ብደርፊ ይኹን ብድራማ ይኹን ብቴሌቪዝን ይኹን ኮንዲሽን ክገብርዎ ዝፀንሑ እሶም እዮም። ግን እቲ ኢንፎርሜሽን ኣሎ። ኦኬ፣ እቲ ብዙሕ ነገራት ከዓኒ ደይሳነ ነገር ኣሎ። ደይሳነ ነገር ስለ ዘሎ ኣብ ውሽጦም ነገር ዝርብሾም ነገራት ኣሎ። ስለዚ ብዙሓት መንእሰያት ከዓኒ በላሕቲ ወፂኦም ኣለዉ። ቀልጢፎም they just get it። ምናልባት እቶም ተሰብኡ እንደገና ተመሊሶም ክኾኑ ይኽእሉ እዮም። ኣነ ስፒሪቹዋል ስለ ዝኾነ ከምኡ ኣንደርስታንድ ኣለኒ። ምናልባት ስለዚ ንዕኦም ከማን ክኸውን ይኽእል እዩ ዝዛረቦ ዘለኹ። ኣይ ኩነታት ኤርትራ እንዳተረረ ይኸይድ ኣሎ ንደቀባት፣ ስፔሻሊ ንደቀባት እቲ ኩነታት እንዳተረረ ይኸይድ ኣሎ። ነቶም ደይ ደቀባት ግን they are okay፣ ምስኣቶም ሽግር የብሎምን። ኦኬ፣ ምክንያቱ ድሕን ኬፍ ኣይሃቦምን ጥንጥና ኣቢሎሞ ናብ ካልእ ዓዶም ክኸዱ ስለ ዝኽእሉ። ኦኬ፣ ኣብ ርእሲኡ ከዓ እሳቶም ድሕምሞም ስለ ዘየለ ምስ ዝኸደ እዮም ዝኸዱ ዘለዉ። ኦኬ፣ ንደቀባት ለሚን ኮይኑ መሬት ከለዎ ዘሐክሞ። ኦኬ፣ ሕጂ ኣብ መሬት ከሎ ዝኽፍለኩም ፅናሕኪ ለማኒ ኮይኑ መሬቱ ሓሪሱ ሓምሊ ድሸይጡ፣ ዕፉን ድሸይጡ፣ ድንሽ ዋላ ኣራንቺ ዲ ለሚን ሸይጡ ክሕከም ምስ ከኣለ። ግን እዚ ከም ዘይግበር ከም ንሱ ሓላፊ እተን ካልኦት እቲ ናይ ሕርሻ ድሕን ተቆፃፂሮ ናይ ሕክምናኻ ገለ ከም በዓል ዓዲ እንግሊዝ ንኣብነት ሕክምና ናፃ ገለ ይገብሩልካ። ምክንያቱ ብዙሕ ነገራት ንሳቶም ባዕልቶም ስለ ዝተቆፃፀርዎ ባርጌኒን ኣሎ። እዚ እኮ ኩሉ ንሱ ጠቕሊልዎ ሲ ዋላ ገለ ድሕን ኮንካ ከማን ባዕልኻ ፈልጥ፣ ተተወጋእካ ባዕልኻ ትፈልጥ፣ ሓመምካ ባዕልኻ ፈልጥ። ናቱ ወተሃደራት ከለዉ፣ ናቱ ሰራሕተኛታት ከለዉ። ስለዚ ሲ ንምንታይ እዚስ ኣንጻርና ከም ዝኸይድ ዘሎስ ንርዳእ ኣለና ዶ? ንዓይ ኣይበፅሐንን ማለት፣ ኦኬ፣ ነቲ ሓደ በፂሕዎ ማለት ንዓይ ኣይትንክፈንን ማለት ኣይኮነን። እትንክፈና ፈረቓና ኣሎ። ድወላዕካዮ፣ ኣብ ድወላዕካዮ ቃንዛን ሽግርን መከራን ኢኻ ትርኢ። ያ? ኦኬ፣ እሱ እዩ ከዓ እቲ ኣንዊሐ ተኣሰርኩም፣ ተኣሰረሲ ዝምለጠት መስላ ገለ መላዕ ኢሉ። ዋላ ከለኹም ሲ ቃንዛ ናይ ኣዴኹም፣ ናይ ኣቦኹም፣ ናይ ሓውኹም ገይረሲ ናትኩም ከም ዝምዝምዘኩም። ኣብዚ ድሕን ስድራኹም ክበልዑ ኮይኖም ከዓኒ ብዕፅፊ ትሰልዲ ክሰድዎ ኣለኩም። ያ። እዚ ናይ ብሓቂ ነቲ ህዝቢ ተገዳስነት ሓልየትን ንቕድሚት ጥዑይ ህዝቢ ከፍሪ ዝብል ኦርጋናይዜሽን ወይ መንግስቲ ከምኡ ኣይገብርን እዩ። ኤኒወይ፣ እዞም ደቀባት እዚ እቶም ምስ ዝሓልዩሉ ዘለዉ ኣለይቲ ኢና ኢሎም እዮም ዝኣምኑ። ኦኬ፣ እዞም ደቀባት እዚኣቶም ኣይፈልጡን እዮም ኣብ ሽግር ጠብሶም ከም ዘሎ፣ የዋልዶም፣ ይዕልሞም፣ ኣብ ውግእ ክሸጦም፣ ኩሊቶም ድዩ ከዋግኦም ድዩ ኣብ ኤርትራ ድዩ ኣብ ፈቐድኡ፣ ተን ከባቢ ዘለዋ ይሸጦም፣ ይልውጦም፣ የዋግኦም። ከምዚ ኢሎም ኣይኣምኑን እዮም። ግን እሱ እዩ ድርከብ ዘሎ። እቶም ድፈልጡ ኣለዉ፣ ግን ንመን ክዛረቡ? ምክንያቱ ኩሉ ከም ድፈራርሑ ገይርዎም። ኣነ ሽግር ኣለካ ኢለ ድሕን ነጊረ ወይ ከዓኒ ከምዚ ኮይኑ ኣሎ ድሕን ኢሎም ንዓይ ይፈርሑኒ። ናይ ብሓቂ ድዩ እቲ ኢንፎርሜሽን ትህበና ዘላ? ንኣብነት ወይ ከዓኒ ንዓይ ሕሊፋ ክትህበኒ ገለ ከተዛርበኒ ኣብ ምፍርራሕ ከም ድፈራርሑ ገይሮ። ግን they know መን እዩ ጸላኢኦም፣ መን እዩ ቀታሊኦም ይፈልጡ ኣለዉ። መን ወዲ መን ንሳቶም ጽቡቅ ገይሮም ይፈልጡ እዮም። መን ንምንታይ ይገብር ኣሎ ጽቡቅ ገይሮም ይፈልጡ እዮም። ምሽ ሕጂ ቀደም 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 ኣይሓብርዎም እዮም ነይሮም፣ ግን ሳይለንት ኮይኖም፣ ምክንያቱ ስለ ድፈርሕዎም ኣሕሊፎም ከይህብዎም። ኦኬ፣ ኣብ ውሽጢ ኤርትራ ብዝበለጸ እቲ ሽግር ይፈልጥዎ ዝክብለኩም ጸናሕኪ። እቶም ይፈልጥዎ እዮም፣ ግን ዝገብርዎ ውሕድ እዩ። ዝገብርዎ ውሕድ እዩ። ወላ ሓንቲ ክገብሩ ኣይኽእሉን እዮም። ቀዳማይ ነገር፣ ሓደ ነገር ክትገብር ድሕን ኮንካ ኣብ ዝኾነ ሃገር ገንዘብ የድልየካ እዩ፣ ናይ ትራንስፖርት የድልየካ እዩ፣ ኮኔክሽን የድልየካ እዩ፣ ቴሌፎን የድልየካ እዩ፣ ካብ ሓደ ናብ ሓደ ኢንፎርሜሽን ከተመሓላልፍ። እዚ ኸ እቶም ንሕና ጉርቦ ኢና፣ ሓለፍቲ ኢና፣ ከምዚ ክንገብር ኢና ዝገብሩ ከምዚ ፈጢሮም ኣለዉ ዶ? ኦኬ፣ እዚ እዩ ክግበር ዝክእል። ኣብ መንእሰያት ሒዝካ ፊውዝ ክትገብር፣ ፍሪዝ ክትገብር ኣይትኽእልን ኢኻ። ገለ ነገር ሲ ክትገብር ክትክእል ኣለካ። ምክንያቱ ናብ ምብናን ከይከይን ማለት እዩ። This is my own እንታይ ይበሃል concern ናተይ ደተሓሳስበኒ። ኩሉ ግዜ ንስኻ፣ ንስኻ፣ ንስኺ፣ ንስኺ፣ ንስኺ ክትበሃል ኣይትነብርን ኢኻ። እቲ ፒክ ክሓልፍ እዩ። እቲ እንታይ እዩ ድብሎ? ፕሊዝ ጸሓፉለይ፣ እንታይ እዩ እሱ? እቲ ግዜኻ ኣለካ። እቲ ግዜ ክሓልፍ እዩ። ክንደይ እንድዮም ነይሮም? ክንደይ ነይሮም? ክንደይ ነይሮም? ክንደይ መንእሰያት ዓብዮም ዝሞቱ ኣለዉ። ክንደይ፣ ክንደይ፣ ክንደይ ሽኮሪነታት፣ ክንደይ very intelligent ከማን ምሁራት፣ ምሁራት ብፖለቲካ ዝጸገቡ፣ ብስነ ስርዓት ኣተዓባብያ ዝጸገቡ፣ ብኩሉ ነገር ዝጸገቡ። ኦኬ፣ ኣብ ደገ ድማ ተፈራሪሖም፣ ኣብ ደገ ድማ ተፈራሪሖም፣ ኦኬ፣ ተፈራሪሖም ኦኬ፣ ተፈራሪሖም ንኣምን ይብሉ። ኦኬ፣ ኣብ ደገ ዘለዎ ከማን ተፈራሪሖም ኣለዉ። ንመን ኣሚኒ እዩ እሞ ከብል? እቲ ዝበለጸ ከምቲ ዘሎ ይኹን፣ ኣየፍቲ ኣየፍቲ ኮንካ ዓድኻ ኬድካ ትመፅእ፣ ዓድኻ ኬድካ ትመፅእ። ብዙሓት ሰባት ከምኡ ኣለዉ። ምክንያቱ ምትእምማን የለን። ክንፅልዎም እዩ ከዓ። ምንፃል እቲ ዝዓበየ ሕማም ፀቕጢ ንሓንጎል ዝገብር እዩ። ምማት ይበልፅ ዝብሉ ሰባት ኣለዉ ካብ ምንፃል። ምንፃል ብጣዕሚ ዘፍርሖም ሰባት ኣለዉ። እዚ ከዓ ኣድቫንቴጅ ዝወስድሉ ሰባት ኣለዉ። ኦኬ፣ ግን ካብ ቀታልዮም እዮም ዝኣምኑ ከይንፀሉ ማእታን። እቲ ቤተር ኣብቲ ዝቐትሎም ዘሎ፣ ኦኬ፣ ስጋዕ ትድሞቱ ምስኡ ይሕሾ ካብ ምንፃል። ምንፃል ሕማም ናይ ፀቕጢ ናይ ማይንድ ሜንታል ሄልት የምፃልካ እዩ። ምንፃል ብጣዕሚ ሕማቕ እዩ። ብዙሓት ዝተነፀሉ ነይሮም እዮም። ናይ ጀብሃ ተጋደልቲ ተባሂሎም ገሊኦም they know how to survive፣ ክእለታትን ትምህርትን ኮኔክሽንን ስለ ዘለዎም ብዙሓት ግን ዝተነፀሉ ነይሮም እዮም። ኦኬ፣ ስለዚ ምንፃል ብጣዕሚ ሕማቕ እዩ። ሶ ንዓታቶም ተነፂሎም ስለ ባዕላቶም ገለገለ እዮም፣ ሶ ባዕላቶም እዮም ድንፅሎም ብምፍላጥን ብደይ ምፍላጥን። ኦኬ፣ ይንፅሉኻ እዮም፣ ኣየቕርቡኻን እዮም። ምክንያቱ ናትካ ኣተሓሳስባ ካብ ናታቶም ፍልይ ዝበለ ስለ ዝኾነ። ኣብዚ ክኣትዉ ዘይደልዩ ሰባት ኣለዉ፣ ክንፀሉ ዘይደልዩ ሰባት ኣለዉ። ደቂ ነጋውስ፣ መን ክንፀሊ ደሊ? ግን ካብቲ ናትካ ልሙድ ህዝቢ ተነፂልካ ንኣብነት ካብቶም ናይቶም ምስቲ መንግስቲ ኣለና ዘይኮነስ ዋላ ይሃለዉ ኣይሃለዉ ዓዶም በፂሖም ዝመፁ ሰባት ኣለዉ። ድሕን ዝደልይዎ ክዛረቡ ኮይኖም ክንፀሉ እዮም። ካብቲ ልሙድ ናታቶም ሰባት ጉርቦ፣ ካብቲ ናይ ፀበሎም ድዩ፣ ካብቲ ናይ ኣውራጅኦም ድዩ፣ ካብቲ ናይ መዓልታዊ ስርሖም ድዩ ገለ ክንፀሉ እዮም። ተነፂሎም ካብዚ ኸ ናበይ እዮም ክኸዱ? ናብቲ ዕኒኒን ዝብሉ ሰባት። እዚ ክንሰርሓሉ ክንክእል ኣለና። ናይ ብሓቂ ተቓለስቲ ድሕን ክንቅይር ንደሊ ኢና። ፍትሒ ክመፅእ ኣለዎ። ኩሉ ሰብ ናፃ ክዛረብ ክኽእል ኣለዎ። ምምላኽ ክተርፍ ኣለዎ ድሕን ንብል ኮይና፣ charity begins at home። ቻሪቲ ኣብ ገዛኻ እዩ ዝጅመር። ናይ ኢሳያስ ምምላኽ ጠጠው ከተብል ንስኻ ከዓኒ ክትምለኽ እንዳደለኻ፣ ንስኺ ከዓ ክትምለኽ እንዳደለኺ ኣይከውንን እዩ። ኦኬ፣ ንምንታይ ኣብ ሚድያታት ዘለዉ ኣክቲቪስት ዘይረዳድኡ? ኢጎ፣ ኢጎ፣ ኢጎ ስለ ዘለዎም እዩ። ፍርሒ ኣለዎም፣ ወገንነት ኣለዎም፣ ድኽመት ኣለዎም። ድኽመት፣ ስብእነት የለን። ኦኬ፣ እሲልካ ናይ ተዛረብካ ታራራራራራ ናይ ዝበልካ ኣይኮነን። ዝኾነ ሰብ ኣብ ሓንቲ ቦክስ ኮይኑ ክዛረብ ይኽእል። ኣነ ብዚ ንኹሉ ተደሊ ሕንፍሽ ፍሽ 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 ክዛረብ ይኽእል እየ። እግዚኣብሔር ረበለለይ ከምኡ ክብል ኣይግባእን፣ ግን ይኽእል እየ። ክእለታት ኣሎ። ኣብዛ ገዛ ኮይነ ንዝኾነ ከጣቑስ ከብል ገለ ይኽእል እየ። ገለ ነገር ፅቡቕ ከምፅእ ግን መዓንጣ ሓትት። ኦኬ፣ ኣነ ምስ ዝኾነ ሰብ ተራኺበ እህን ምህን ብሽግር ናይ ዓደይ፣ ኣነ ሓደ ሰብ እየ፣ ሓንቲ ሓቂ እያ ደላትኒ ኢለ ድሕን ኣሚነ። ኦኬ፣ ንህዝበይ ኣነ ሓልዮት ኣለኒ፣ መንእሰይ ክባሳበስ ኣይደሊን እየ። ርእሰይ ኣኒነ ምስቶም ንዓይ ዝመስሉ ኮይነ ሰሪሐስ ነዚ ህዝቢ ጠርኒፈ ኣቃሊሰ ኣብቲ ዝደልዮ ግቡእ ከብፅሖ እየ ዝብሉ ውሑዳት እዮም። የለውን፣ ውሑዳት እዮም። ወዲ ክስቶ ዲ ሓላፊ ናይዞም መንእሰያት ናይዚኦም ጉርቦ ክበሃሉ ጥራሕ እዮም ዝደልዩ። ኔም፣ ታይትል፣ ኢጎ። ኦኬ፣ ብዛዕባ ኢጎ ወዲ ክስቶ ነዞም መንእሰያት መሪሕዎም ኣሎ፣ ወዲ ክስቶ ከምዚ ገይሩ ክበሃሉ እዮም ዝደልዩ። ኦኬ፣ ፍርሒ ከ ኣለዎም። ምክንያቱ ሓድሽ እቲ ኤክስፔሪንስ፣ ኤኒወይ ሓድሽ ኤክስፔሪንስ ስለ ዝኾነ ክፈርሑ ክእሉ እዮም፣ ክዋጠሩ ከማን ክፈርሑ ክእሉ እዮም። ካብቲ ቦታኦም ከማን ከይልግሱ ከዓ ይፈርሑ ይኾኑ። ወገንነት፣ ወገንነት ብሃይማኖት ወገንነት ኣሎ፣ ብኣውራጃ ወገንነት ኣሎ፣ ብናይ ዕድመ ወገንነት ኣሎ፣ ናይ ዓበይትን ናይ ንኣሽቱን ወገንነት ኣሎ። ኣብኡ ከዓ ድኽመታት ኣሎ። ኣብኡ እሱም ክሕዞም ይኽእል እዩ። ድኽመታት ከዓኒ ሓቂ ኮይኖም ኣይመፁን ኣሎ። ኣነ ኣብዚ ዘለኹ ክዋጠርን ክውጠርን እየ፣ ክዝረብን ክዘራረብን እየ። ኣነ ክእለታት ኣለኒ፣ እንተወረድኩ ከዓ ሽግር ኣይኮነን፣ ሓወይ እዩ ድወስዶ ኢልካ እምነት የለን። ኦኬ፣ ብነፍስኻ ዘይምእማን ማለት እዩ ብሓፂሩ። ደቂ ነጋውስ፣ ፈትወክም እየ፣ ፈትወክም እየ፣ ፈትወክም እየ። ኢስተር መፅእ ኣሎ። ሃፒ ኢስተር ከዓ። ጾም 40 ብጣዕሚ ፅቡቅ ግዜ እዩ። ክትጾም ከለኻ ናብ ነብስኻ ስለ ዘቕርበካ። ሃፒ ኢስተር ከዓ። ድሕን ናይ ኢስተር ዘይሰራሕኩ፣ ቅድሚ ሕጂ ሰሪሐ ነይረ ብዛዕባ ናይ ኢስተር። ብጣዕሚ ፅቡቅ እዩ ቪዚት ድሕን ጌርኩሞ። ብዝኾነ ሕጂ ኣበይ በፂሐ? ንምንታይ ኣብ ሚድያታት ዘለዉ እዚኦም እዮም። እዚኦም ሕጂ እዞም ኣብ ሚድያታት ዘለዉ ብዙሕ ነገራት ክገብሩ ክእሉ እዮም። ከማነይ ኤነርጂ ከየጥፍኡ 2 ሰዓት 3 ሰዓት ኣብ ቴሌቪዝን መፂኻ ለለየ ደይ ምባል ብታሕቲ ታሕቲ ነቶም መንእሰያት እዚ ኣብ ቲክቶክ፣ ኣብ ዩቲዩብ፣ ኣብ ፌስቡክ ኪኪ መፍትሕ መፍትሕ ዝኾነ ቃላት ኣይደኖ ፅሒፈ ኣለኹ ደ መፍትሕ መፍትሕ ዝኾነ ቃላት ክህቦም ኣሎ። ሕጂ ንኣብነት ኣብ ኤርትራ እንታይ ይበሃል ኣሎ? ናቱ ኣንፃር ዘይኮነሲ ሓቅነቱ መንግስቲ እዚ ከምዚ ዝብል ኣሎ፣ it's not realistic፣ ሓቂ ኣይኮነን፣ ከምዝን ከምዝን ኢሉ ዝብሉ ሰባሲ ካብቶም ንዓይ ፎሎወረይ ማለት ኣነ ድሕን ሓደ ናታቶም ሓላፊ ኮይነ ኣቦ ወንበር ዋላ ኣደ ወንበር ኮይነ ንዓይ ኣነ ዝህቦም ኢንፎርሜሽን ክህልው ኣለዎም። ኣብቲ ናቶም ሚድያ መፅዮም ድነግርዎ ብሓደ መዓልቲ ኣብ ኩለን፣ ኦኬ፣ ንኣብነት how many times ክንደይ ግዜ እንታይ ይብሉ ማዕታን ነቲ ሰብ እቲ መንግስቲ ኮንዲሽን ዝገብሮ መንግስቲ ክብል እየ፣ I don't know፣ እቲ ናይ ኤርትራ ዘሎ whatever፣ ሰባት ጉሩቦ ንሳቶም መንግስቲ ክብሎም እየ ንሕጂ፣ ግን መንግስቲ ከምኡ ኣይኮን፣ ናይ መንግስቲ ክራይቴርያ ፍልይ ዝበለ ስለ ዝኾነ ብዝኾነ ሕጂ ንሳቶም፣ ኦኬ፣ ድበልዎ ኣብቲ ናይቲ መንእሰይ ከዓኒ ኣብቲ ናይ ቲክቶኮም ድዩ፣ ኢንስታግራም፣ ፌስቡክ፣ ዩቲዩብ ከዓኒ ከምዚ ክብሉ ኣለዎም ኢልካ ስትሬት ኣወይ ክተሓላለፈሎም ክኽእል ኣሎ። እዚ ድሕን ኣይትኽእልን ኮንካ ኣብ ድጣዕመካ ዊኬንድ መፂኻ ምዝራብ ጥራሕ ንዓይ እኹል ኣይኮነን። ብሎክ ትገብር ኣለኻ መንገዲ ማለት እዩ። This is not good. ኦኬ፣ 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 ኣክንዲ ሰብ ምንቃሕ፣ እስኪ ኣክንዲ፣ ኦኬ፣ ንምንታይ ኣብ ሚድያታት ዘለዉ ኣክቲቪስት ዘይረዳድኡ? ዘይረዳድኡ እዚ ምኽንያታት ስለ ዘሎ ተዛሪበ። ኣክንዲ ኣብ ምንቃሕ ብዝተደጋገመ ኩለን ኩርናዓት ምትብባዕ ንሳቶም ጥራሕ ክብሕትዎ ይደልዩ እየ። ሕጂ እቲ ሚድያ፣ ኦኬ፣ ሓደ ሓደ ሰባት ንሳቶም ጥራሕ ኢንፎርሜሽን ከውፁ፣ ንሳቶም ጥራሕ ክብሕትዎ እዮም ዝደልዩ። ግን ንምንታይ ንሕና ካብ ሚድያ ዲና ክንነብር? ዝዓበየ ወርቂ ፀባ ዝሕለብ ሃገር ከለናሲ ንምንታይ ንቕድሚት ደይ ንሰርሕ? ንምንታይ ኣብቲ ሚድያታት ጥራሕ ክንነብር ንደሊ? ካብኡ ሓሊፍና ኤርትራና ድሕን ኬድና እኮ ዝበለፀ ሚድያታት ክንገብር ንኽእል ኢና። ዝበለፀ ሚድያታት፣ ካብ ሚድያ ዝበለፅ ከማን ኣብ ሪያሊ ክንገብሮ ንኽእል ኢና፣ እቲ ሕጂ ንገብሮ ዘለና። ስለዚስ ንምንታይ ኢና ኮኦርዲኔት፣ ንምንታይ ደይ ንረዳዳእ? ሕጂ ተቐራሪቦም ኣሎ ገለገለ ዩቲዩበራት ወላ ሚድያታት ሲ ክቀራረቡ፣ ከምኡ ክኸውን እዩ ዘለዎ። ኣብቲ ድዝረብ ኣብቲ ክዝረብ ኣሎ፣ ኣብቲ ድዝረብ ኣብቲ ንሕና ኮንዲሽን ንክንገብር ሰባት ንኸነንቅሕ ኢና ኣብዚ ዘለና። ስለዚ ሲ ንምንታይ እቲ ሓደ ብጫማ ክዛረብ ከሎ፣ እቲ ሓደ ብቦርሳ ዛረብ፣ እቲ ሓደ ብዙርያ ዛረብ፣ እቲ ሓደ ብመስተ ዛረብ፣ እቲ ሓደ ንኣብነት ኩሉ ሓደ ሰብ ብሓደ ክዛረብ ከሎ ብሓደ ክዛረብ ክኽእል ኣሎ። ምኽንያቱ ንሕና ንዝደቀሰ ህዝቢ ኢና ወይ ክንገብር ንደሊ ዘለና። ኦኬ፣ ስለዚ እንታይ ይግበራል? ሕጂ ንኣብነት ክመፀ እየ እምበር፣ ንኣብነት ኣብ ኣስመራ እተው በሃል ኣሎ፣ ምሽ? ክመፀ እተው ኣዋፍሩ በሃል ኣሎ። ናይ ቅድሚ ሕጂ ዘዋፈሩ ኸ ረፈረንስ ጌርካ ኩሉ ሰብ ወዲ ክስቶ ከምዚ ኮይኑ ክስቶ፣ እዚ ብ100 ካብ 100 ክወፅእ ክኽእል ኣለዎ። ኣብ ኤርትራ ምውፋር ብጣዕሚ ፅቡቅ እዩ። ሃውኤቨር ንምንታይ ካብ ኤርትራ ድውፈር? እቲ መንግስቲ ሃፍታም እንድዩ፣ ፈቐድኡ ምሽ ገንዘብ ኣለዎ። ባዕሉ ነቲ ህዝቢ ዘድልዮ ፋሕ ዘየብለሉ ጥራሕ ንዓና ከኣስረና ንዓና ስለ ዝደለየ እዩ። ነቶም ገንዘብ ኣኪቦም ዘለዉ ኣምፂኦም ኣብኡ ዲፊስ ክገብሮ። ክንደይ ሓንቲ ህይወት እያ እኮ ዘላቶ ህዝቢ። ብዝኾነ ህግደፍ ኢለ፣ ህግደፍ ብቀጻሊ ንወለዶታት ዘደንቁሩ ንኽጥቀሙሎም፣ ደለይቲ ፍትሒ ድማ ብቀጻሊ ነዚ ክፈትሕዎ ኣለዎም። ኦኬ፣ ሕጂ ኣብዚ ውግእ እዩ። ኦኬ፣ ውግእ ብብረት ጥራሕ ዘይኮነ ውግእ እዩ። ሕጂ ንሕና ድሕን ናይ ብሓቂ ኤርትራውያን ንሕና ንፈትዎም ኮይንና፣ ደቅና ናይ ጽባሕ ንሕና ፊውቸር እዮም ኢልና ድሕን ንኣምን ኮይንና፣ እንታይ ንሱ ይገብር ኣሎ ኣብኡ ድኣስሮ ዘሎ ንሕና ኣብዚ ክንፈትሖ ክንክእል ኣለና። This is war። ንሱ ሕጂ ንኣብነት ብሙዚቃ ድዩ፣ ብናይ ቃንዛ፣ ብናይ ስዋኣት፣ ብናይ ፕሪፓሬሽን ዎር ይገብር ኣሎ። ንሕና ኸዓ ሰላም ከም ዘሎ፣ ዋላ ሓንቲ ሽግር ከም ዘየድልየና ምስ ጎረባብትና ተረዳዲእካ ክፍታሕ ከም ከም ዝከኣል፣ እዚ መንገድታት ከም ዘሎ ኢልካ ሰብ ከኣኒ ናህና ክንገብር ደይኣቱ ኢንፎርሜሽን የለን። ብሚድያታት ተዘይኣተወ ብወርድ ኦፍ ማውዝ ሰብ በፂሑ ይመፅእ። ብወርድ ኦፍ ማውዝ ካብ ኤርትራ ናብዚ ይመፅእ፣ ካብዚ ከዓ ናብኡ ይመፅእ፣ ይመፅእ። ኢትስ ኖርማል። ከይፈለጥና ፈሊጥና፣ ዋላ ቀደም ፈሊጥና ከይፈለጥና እቲ ኢንፎርሜሽን ነመሓላልፎ ነርና። ሕጂ ኣሽንኳይ ዶ ፈሊጠን ዘመሓላልፍዎ ከዓ ኣለዉ። ኤኒወይ፣ ሶ እሳቶም ዝገብርዎ ኣብ ውሽጢ ንቆልዓ ውልድ ከይበለ ክንዲ ፕሮቴክት ትገብሮ ካብ ሕማቕ ነገር፣ ካብ ምቕታል ዝሓመቐ ነገር የለን። ካብ ህይወት ምጥፋእ፣ ንህይወት ምጥፋእ ኮንዲሽን ክትገብሮ፣ ቆልዓ ኮይኑ ከም ንፉዕ ገጣሚ ወላ ሳዕሳዒ ዋላ ገለ ክኸውን፣ this is low፣ ናይ ዝተሓተ ቫይብሬሽን እዩ። ኦኬ፣ ኣብ ሶሻል ሚድያ ኣብ ፕሮግራም ኪ ሕጂ እዚ ክብሎ ዝፀናሕኪ ኣብ ናይ ሶሻል ሚድያ ኪ ዝኾነ፣ ሕጂ እዛ ዝብለኩም ነገር እዛ ርእሳ ከም ኪ ክንጥቀመላ። ንኣሽቱ ቆልዑት ኤርትራውያን ኣብ ኤርትራስ ንምንታይ እዮም ኮንዲሽን ዝገብርዎም? ኦኬ፣ ኣብ ውግእን ኣብ መከራን ኣብኡ ጥራሕ ንምንታይ? ኣብ ምርቃቅ፣ ኣብ ምምሃር፣ ኣብ ካልእ ዓለምሲ ከምኡ ኣድቨርት ዘይገብሩ፣ ከምኡ ገይሮም ኮንዲሽን ዘይገብሩ። እዚ ፋክትሪ እዩ፣ ፋክትሪ። ኦኬ፣ ሓደ ፋክትሪ ድሕን ኣሎ። ኦኬ፣ ኣብቲ ፋክትሪ ከምኡ ኢኻ ተፍሪ፣ እታ ፋክትሪኻ ከይትዕጾ። ከምዚ ዝረኣየኒ ዘሎ እሞ እቶም ኣብ ደገ ዘለኹም ንሕና ሓለፍቲ ኢና ትብሉስ እንታይ ኢኹም ትገብሩ ዘለኹም ነዚ ክትብትንዎ? ኦኬ፣ ንሱ ንማለት እዩ። ኦኬ፣ እዚ ኪ ቃል ዝብሎ ማለት እዩ። ነዚኦም ኩሎም ተሰሪዖም ኣለዉ ዝብሎም ናይ ብዙሕ ጉርቦታት ኣለዉ። ኣነ ሕጂ ሽሞም ክፅውዕ ኣይደልን እየ። ናይ ብዙሕ ጉርቦታት ኣለዉ። እንታይ ኢኹም ትገብሩ ዘለኹም? ነቶም ጉርቦኹም፣ ነቶም ናትኩም ኢና ኢሎም ሽሞምን ሽም ኣቦኦምን ዓዶምን ወላ ኮንትሪቢዩት ዝገብሩ ዘለዉ ድሕን ሶሻል ሚድያ ወይ ከዓኒ ዋላ ቴክስት ይኹን ገለ ኣለዎም። እዚ ነገራት እዚ ፋሕ ከብሎ ክኽእሉ ኣለዎም። ዋላ ይሕፀዩ ሓደ ወርሒ ሓደ 10 ድኾኑ ከም ገብሩ፣ ዳሕራይ ግዜ ከይስእኑ መኣታን ከዓ ንካልኦት ፍረሽ ከዓኒ ኣምፂኻ ከምኡ ትገብር። እዚ ብፕሮግራም ክስራሓሉ ክኽእል ኣለዎ። ኦኬ፣ ቃላት፣ ኦኬ፣ ኪ መፍትሒ ዝኾነ ቃላት ክደጋገም ኣለዎ በቶም ሓለፍቲ በሃልቲ። እዚ ክንገሩ ክኽእል ኣሎ። ጥራሕ ሓደ መፂኡ ወይ ክልተ ጉርቦ ወይ ገለ ኾንካ ምዝራብ ጥራሕ ዘይኮነሲ ብስነ ስርዓት ክስራሓሉ ክኽእል ኣለዎ። ብታሕቲ ወሪድካ ከምዚ ይመስለኒ። ከምኡ እዩ ከዓኒ ቀልጢፉ ኣብቲ ናህና ጎል ዘብፅሓና። ካብ ኣዘናጊዑ ዘናጊዑ ኣሪግና ንመውት መሳኪን ነቶም ዳሕረዎት ሽዑ ንገድፈሎም እቲ ስራሕ ማለት እዩ። ንሕና ከለና እቲ ዝበለፀ፣ ምክንያቱ ንሕና ዊትነስ፣ ንሕና ዝረኣናዮ ነገራት ስለ ዘሎ፣ ንሕና ንረኣናዮ ፅቡቕ ነይሩ፣ ሕማቕ ነይሩ፣ ጨንቂ ነይሩ፣ እዚ ኩሉ ዝረኣናዮ። ዘይፈለጦ ዘይረኣዮ ግን ይኸብዶ እዩ። ስለዚ ንዓና ቀልጢፉ ከነስርሖ ይበልፅ ይብል ኣነ። ድሕን ኣይኮነን፣ ሽግር ኣይኮነን። እቶም ካልኦት ከማነይ ምናልባት እዚ ንሕና ንገብሮ ዘለና፣ እቶም ሓደሽቲ ወለዶ ዳሕራይ እዚ ንገብሮ ዘለና ከማን ምናልባት ኣየድልዮም ንኸውን፣ ኣብኡ ስክፍታ የለን። ግን ኣለኹ፣ እገብር ኣለኹ ክንብል ከለናስ ኣለኹ ኢለ ኣያም ኣለኹ ክንብል ከለናሲ ክንገብር ኣለና እቲ ዝግበር። ንኣብነት እንታይ ይግበር ኣብ ኤርትራ? ምፍራሱ፣ ምዕራዩ ወይ ከዓኒ ምፍራሱ ኢለ ምዕራዩ እዩ ዝበለፀ። ኣነ ይኣክሎ እየ ዘይምባል፣ ኢጎ መንነት ማለት እዩ። ንመንእሰያት ንሃብ እቲ ኣነ ይኣክሎ ኢልካሲ፣ ኣነ ዛረብ ኣለኹ እንዶ እኹል እዩ ዘይምባል። ደቂ ነጋውስ ነቶም መንእሰያት ክንህቦም ክንክእል ኣለና። ሼር ድሕን ጌርናዮ እቲ ክእለታት ፋሕ ይብል። መንእሰይ ኢኻ ንመንእሰይ ክቅይር ዝፍትን። ካብ ምምላኽ ወፂና ኣብ መሬት ሰሪሕና ብሓንሳብ ነጋውስ ንኹን፣ ብሓንሳብ ፈላጣት ንኹን፣ ብሓንሳብ ምሁራት፣ ብሓንሳብ ሓለፍቲ ንኹን። ኦኬ፣ ባራዩ ኣይንኹን። ኦኬ፣ ነፍስና ክንተኣማመን ክንክእል ኣለና። ኢጎና ክንቋፃፀሮ ኣለና። ኢጎ ንዓና ክቋፃፀረና ኣይግባእን። ኦኬ፣ ወፍሪ እንታይ እዚ? ወፍሪ ፅቡቅ እዩ። ወፍሪ ናይ ዓድና እንዴት ተዛሪበ? ወፍሪ ፅቡቅ እዩ። ኣብ ዓድኻ ኣውፊርካ ክትውልዓ ዓድኻ እቲ ዝበለፀ እዩ፣ ብጣዕሚ ዝበለፀ እዩ። ግን ቅድሚ ሕጂ መሳኪን ዝኣከብዎ ገንዘብ ናይ ጥሮትኦም ዋላ ገለ ኣኻኺቦም ከይዶም ኣብ ዓዶም ሪታየር ጡረታ ክወፁ ዝሓሰቡ ጠፊኡ እንደገና ሓደ ኢሎም ጀሚሮም። ስለዚስ ምጥንቃቅ ኣሎ። ምክንያቱ ኩሉ ግዜ እምኒ ኣይዕንቅፈካን እዩ። እንታይ እዩ ድብሎ? ድሕን ሓንሳብ ዓቂፋትካ፣ ኦኬ፣ እታ ካልኣይቲ ድሕን ዓቂፋትካ፣ ዳሕራይ ተጋጊማ ድሕን ዓቂፋትካ፣ እታ እምኒ ይኮነት፣ እምኒ ንስኻ ኢኻ እምኒ ዝበሃል ነገር ኣሎ። ኤኒዌይ፣ ስለዚ ክንጥንቀቕ ኣለና፣ ክነጠንቅቖም ኣለና። በትን በትን ኦልሬዲ ሰብ ይምዝመዝ ኣሎ፣ ሓይሉን ገንዘቡን። ስለዚ ቸኮሌት ዋላ ሽኮር ነገር ለኺኻ፣ ዕረ ነገር ክንጥንቀቐሉ ክንክእል ኣለና። ወፍሪ ጽቡቕ እዩ፣ ግን ቀደም ዘፈሩ ኣበይ ኣለዉ ኢልካ ምጥያቅ፣ ነቶም መንእሰያት ምትሕልላፍ። ኦኬ፣ ዋላ ብሽሞም ነጊራ ክስቶ ወዲ ክስቶ ከምዚ ክገብር ከምዚ ኣትዩ፣ ኣሕዲጎሞ፣ ወሲዶሞ፣ በዓል ክስቶ እጥቀምሉ ኣለዉ። ከምኣ ክበሃል ኣለዋ። ካባይ ንላዕሊ ንስኻትኩም ትፈልጡ ናይዚ ሕጂ ዘለዎ ኩነታት፣ መን እንታይ በዓል መን እዮም። ያ። ኦኬ፣ እንታይ ወሪድዎም፣ እንታይ ውሕስነት፣ እንታይ ወሪድዎም ኢልካ ክንገርሎም፣ እንታይ ከ ውሕስነት ነይርዎም? ብግርህና እዮም ከይዶም። ምእማን ብጣዕሚ ህዝቢ ኤርትራ ዝኣምን፣ ኦኬ፣ እንታይ ረኺብዎም? ኦኬ፣ ብጭብጢ፣ ክስቶ ወዲ ክስቶ ከምዚ ኮይኑ፣ ብእንታይ ይበሃል ዘይኮነ፣ ፕሮፓጋንዳ ገለ ዘይኮነስ፣ እዚ ፕሮፓጋንዳ ገለ እንታይ ክተርፍ ኣለዎ? ምክንያቱ ብዙሕ ድበሃል ናይ ኤርትራ ካካይ ኣሎ። ብፕሮፓጋንዳ ከይገበርካ፣ ብንጹር፣ ብጽፈት፣ ብሓቂ ዘይግብኦ እዩ ረኺቡ ደሎ። ኦኬ፣ ብጭብጢ ክስቶ ወዲ ክስቶ ከምዚ ኮይኑ ኢልካ ምንጋር ነቲ መንእሰይ። ኦኬ፣ ይቅልጥፈኩም ኣለኹ መስለኒ፣ ምክንያቱ I don't wanna take a lot of time። ብዙሕ ግዜ ክወስድ ኣይደልን እየ። ኣብ ዝማዕበለ ዓድታት ገለ ናብ ህዝቢ ከውርዳ ተደልየን ነተን ኩለን ሚድያታት ዝሰርሑ፣ ክንደይ ግዜ እቲ ዝደልይዎ ይጽውዕዎ፣ ኣብ መጠን፣ ከምኡ መጠን ይኸፍሎም፣ የቃልሑሎም ንኽሽየጥ። ሕጂ ንኣብነት ኣብ ሚድያታት ይኹን ኣብ ገለ ዝኾነ ነገር ዝደለይዎ ኣቕሓ ጥራሕ ኣይኮነን። ኦኬ፣ ቃላት፣ ኦኬ፣ ዝኾነ ነገር ኣብ ዓለም ክዝርግሕዎ ድሕን ደልዮም፣ እታ ቃል ክዝርግሕዋ ድሕን ደልዮም፣ ኣንኮንሽስ ማይንድ፣ እታ ሕቡእ ነገር እዩ ዝወስድ። ኦኬ፣ ብዝኾነ ኣብታ ዜና ድያ፣ ፕሮግራም ድዩ፣ ሰብ ጸዊዐን ከዕልላ ከለዋ ድዩ፣ ዋላ ገለ ነዛ ቃል ናተይ ሕጂ ንኣብነት ፍቕሪ፣ ፍቕሪ እኳ ኣይገብሩን እዮም፣ ፍቕሪ፣ ኦኬ፣ እታ ፍቕሪ ሕጂ ክንደይ ግዜስ ኣብታ ናታ ሚድያ ትብላ ወይ ይብል፣ በታ ድባይ ሕጂ ንኣብነት ሓንሳብ ተዳኢልካ 500 ክትወሃብ ኢኻ ብሎ ንኣብነት። ኦኬ፣ ብዙሕ እዮም ዝብሉ፣ ዋላ ቅርሺ ንበሎ። ኦኬ፣ ሕጂ 10 ግዜ ድሕን ፍቕሪ፣ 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 ፍቕሪ ኢላ 10 ቅርሺ። ከምኡታት ገይሮም ዝሰፍዕዎ ናብ ህዝቢ ኣሎ። ዲፐንድ ክንዲ ምንታይ ሰብ ነቶም ሰባት ትሪኦም። ሕጂ እዚ ከዓኒ ክንጥቀመሉ ክንክእል ኣለና። ምክንያቱ ሓንጎልና ዘይተበለ እዩ፣ እቲ ኣሰራርሓ ናይ ሓንጎልና ፍልይ ዝበለ እዩ። ኦኬ፣ መብዛሕትኡ ግዜ ብድሕሪ እቲ ሕጂ እዚ መጻሕፍቲ ኣሎ፣ ሓንጎል ናይዚ ዝሪኦ ዘሎ ዝያዳ ናብዚ እዩ ዝኸይድ ካብ ናተይ። ኣሶሲየት ዝገብሮ፣ ፒክ ዝገብሮ ነገር ኣሎ። ክሓልፎ እቲ ኣነ ዝብሎ ክእል እዩ፣ ክሓልፈና ክእል እዩ። ግን እቲ ፒክቸር ኣይሓልፉን እዮም። ብዘረባን ብስእልታትን ኣብቲ ናቶም ገይሮም እዮም ነቲ ዝደልይዎ የመሓላልፎ። ሕጂ ንሕና ከ እንታይ ኢና ነመሓላልፍ ዘለና? እንታይ ኢና ነመሓላልፍ ዘለና? እቶም ዝጥመቱ ሰባት እንታይ እዮም ዘመሓላልፉ ዘለዉ? እንታይ እዮም ድብሉ ዘለዉ? ናይ ፍቕሪ ድዩ? ናይ ጽልኢ ድዩ? ናይ ኢጎ ድዩ? ናይ ምፍልላይ ድዩ? ናይ ምንታይ እዩ? ንዓኹም ሆምወርክ ገዲፈልኩም ኣለኹ ደቂ ነጋውስ። ኦኬ፣ እምበር ይጥቀሙሉ እዮም። ኣድቨርታይዚንግ ዝግበር ኣብ ከለኹም ድሕን ኖ ኖ ትብሉ ኮንኩም፣ ኣድቨርታይዚንግ ንምንታይ ይግበር? ኣድቨርታይዚንግ ድሕን ኣነ ብዚ ናተይ ቪድዮ ገይረ ይኸፍሉኒ። ንምንታይ? ምኽንያቱ ጥቕሚ ስለ ዘለዎ። ሶ ንጥቀመሉ፣ ኣጽኒዖም ዝሃቡና ሬዲ ሜድ ኣሎ፣ ንጥቀመሉ። ንኤርትራዊ ምኽፋል ከኣሕልና። ኦኬ፣ ኦኬ፣ ንኤርትራዊ ሕጂ ንኣብነት ኣነ ኮመንዶ ይኸፍለኒ እዩ ገለ መልታት ዝብሉ ኣለዉ። እታ ቦታ ርሓቅ፣ ኣልግስ፣ ናይ ስጋ ኣይኮነን። ጽቡቅ ግብሪ ናይ ስጋ ኣይኮነን፣ ናይ ውሽጢ እዩ፣ ናይ ሕልና እዩ። ዝተጎድአ ሰብ ኣነ ኣብ ትርፊ ግዜ ኮንትሪቢዩት ክገብር እየ ኢልካ ኢኻ መጺኻ። ዝኸፍለካ የለን። ኣልግስ ማዕጾ ኣይትዕጸው፣ ኣልግሲ ማዕጾ ኣይትዕጸዊ። ኦኬ፣ ካልኦት ሰባት እቲ ቦታ እስኺ ኣለኽዮ ድብሉ ድገድፉ ሰባት ስለ ዘሎ ኣልግስ ድሕን ኣይጠዓመካ። ብዝኾነ እዚኣ ከንብባ እየ። ንምንታይ እዚኣ ኢለያ እየ ደቂ ነጋውስ። ኦኬ፣ ኤርትራዊ ምኽፋል ሕልና ምኽፋል፣ ኤርትራዊ ምኽፋል ከኣ ሕልና ምዕጋብ እዩ። ኦኬ፣ ሰብ ኣይተባራበረን ይብሉ፣ ዝተባራበረ እኹል ኣሎ። ኦኬ፣ ሕጂ ንዓይ መዓስ ከፊሎምኒ ዶ ገለ መልክታት ዝበሃል ኣሎ። ኤርትራዊ ድሕን ኮንካ ሽግር ኣብ ኤርትራ ምሽ ዶ ናብራኻ እንዳገበርካ እንዳወለድካ ሰራሕካ ሰሪሕካ ፉል ታይም ሰብ ከማን ናብኡ ክሰርሕ ይግባእ። ምክንያቱ ዝግበር ዘሎ ብኤርትራ ሕማቅ እዩ። ኣብ ርእሲ ኢኻ እንታይ ይብል ኣሎ? ዋላ ሓደ ኣይሰምዑን እዮም፣ ኣይተባራበሩን። ዝተባራበረ እኹል እዩ። ኩሉ ሰብ ኣይባራበርን እዩ ኣብ ዝኾነ ዓለም። እቶም ዝተባራበሩ ነቶም ዝተደቀሱ ተሸኪሞሞም ሒዞሞም እዮም ዝኸዱ። ኩሉ ዝተባራበረ ኣብ ዓለም የለን። ኦኬ፣ ሶ እኹላት ኤርትራውያን ተባራቢሮም ኣለዉ። ጥራሕ መዓንጣ ተሳኢኑ፣ ኢጎ መሊኡ፣ ወገንነት በዚሑ፣ መዓንጣ ከዓ ተሳኢኑ። ፒሪየድ። ንሱ እዩ። ኦኬ፣ እቶም ዝደቀሱ ኩሉ ግዜ ድቁሳት እዮም። ዝደለኻዮ ኢኻ ትሰርሖም፣ ተዋግኦም፣ ዋላ ተብልዖም፣ ዋላ ተጥምዮም። ኢሳያስ እኮ ኣብ ኤርትራ ከምኡ እዩ ዝገብር ዘሎ። ምክንያቱ ነቶም ንቑሓት ንቑሓት ወዲእዎም። ኩሉ ግዜ ንቑሕ ውሑድ እዩ። ኦኬ፣ ሓደ ሰብኣይ እኳ እዩ ዝቐይር ነገራት፣ ሓንቲ ሰበይቲ እያ ትቐይር ነገራት። ኦኬ፣ ነቶም እዚኦም ንቑሓት እዮም ክነቕሑ ክእሉ እዮም ዝብሉ ኣጥፊእዎም፣ ነቶም ባዕራያት ከዓኒ ይሓርሶም ኣሎ። ፒሪየድ። ስለዚ ኣብ ወፃኢ ዘለዉ ከዓ ብዙሓት መንእሰያት ንቑሓት ኣለዉ። እቶም ካልኦት ከዓ ወሲዶም ዝስዕቡ እዮም። ስለዚ ሲ ኤክስኪዩዝ እዩ፣ ምክንያት እዩ። ኤርትራዊ ነቂሑ እኹል፣ እቲ ክነቅሕ ዝግብኦ ነቂሑ እዩ። እቲ ዘይነቕሐ ወሲዱ ዝወድቕ ምስቶም ንቑሓት እዩ። ኦኬ፣ እቶም ዝደቀሱ ኩሉ ግዜ ድቅሳት እዮም። ዝደለኻዮ ኢኻ ተብልዖም፣ ዝደለኻ ተብልዖም። እሱ እቲ ሕጂ ዝበልኮ እዩ። ደቂ ነጋውስ ቀልጢፈኩም ኣለኹም፣ ግን ከይጸልመተ፣ ኣይ ቲንክ እዛ ፀሓይ ሕጂ ኣይትመጽን እያ መስለኒ፣ ንእሽተይ ኣቢለ ኣለኹ። ኦኬ፣ ብፍጥረቱ ሰብ ከባቢኡ ዝገበሮ እዩ ዝገብር። ብፍጥረቱ ሰብ ከባቢኡ ዝገብሮ እዩ ዝገብር። ስለዚ ድሕን እቶም ንቑሓት ከምዚ ኢና ድደሊ ኢሎም ከይዶም ኩሉ ተገፊጡ ናብኡ ከም ዝኸይድ መጽናዕቲ ኣሎ። This is fact, okay? ኢኖ ሓንሳብ ሓንሳብ ኣብ ሓደ ድሕን ኣብ ለውጢ ደሊኻ ንህዝቢ ክትልወጥ ድሕን ኮንካ ብዙሕ ግዜ ከነንብብ ክንክእል ኣለና። ምስ በላሕቲ ሰባት ከዓኒ ቀሪብካ ዕሙቕ ዝበለ ኣተሓሳስባ ከተፈልፍል ከተውፅእ ክትክእል ኣለካ። ከመይ እያ ትሓሽ? እዚኣ ከምዚኣ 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 ሳይንስ እዩ። ከምዚኣ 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 ኢኻ ትገብራ፣ እዚኣ ከምዚኣ ድሕን ኮይና እዚኣ ክሰርሕ እያ። ትሰርሕ ኢኻ። ኦኬ፣ ግን መዓንጣ የድሊ። ኤኒወይ፣ መጽናዕቲ ኣሎ። ኦኬ፣ እዚኣ መጽናዕቲ እዚኣ ንሕና ምስ ከባቢና፣ ከባቢና ዝገብሮ ኢና ንገብር። ሕጂ ንቑሕ ድሕን ኣሎ፣ ምስቲ ዝነቕሐ ኢኻ ትኸይድ። እዚ መጽናዕቲ ኣሎ፣ ቅድሚ ሕጂ ኢለ ይኾን እየ፣ እንደገና ክደግማ እየ። ትኪ ኮይኑ እቲ ጥቓ ኣፍ ደገ ዘሎ ኣብ ሓደ ቦታ እዮም ኤክስፐሪመንት ገይሮም፣ ትኪ ገይሮም ሰባት ብክቢ ኮፍ ኢሎም ነይሮም። ኣፍ ደገ ክፉት እዩ። ኣብቲ ኣፍ ደገ ሓደ ሰብ ጠጠው ኢሉ፣ እቲ ኣብቲ ኣፍ ደገ ኮፍ ዝበለ ግን ይፈልጥ እዩ እታ ሪሰርች ከም ዝግበር ዝነበረ፣ እታ መጽናዕቲ። ግን እቲኦም ኩላቶም ኣይፈልጡን እዮም፣ እሱ ጥራሕ እዩ ዝፈልጥ። ሕጂ እሱ ኮፍ ከይትሃድም እዩ ተባሂሉ። ኦኬ፣ እሳ እያ እታ መጽናዕቲ ክገልጸልኩም። ኦኬ፣ ትኪ ኮይኑ እቲ ጥቓ ኣፍ ደገ ዘሎ ስለ ዘይሃደመ ኩሎም ኮፍ ኢሎም ትኪ እንዳረኣዩ ንነፍሶም ኣየድሓኑን። ኣብዚ ሕጂ ዓቢ ትምህርቲ ኣሎ። ኦኬ፣ ፕሊስ እዚኣ ክትርድዋ ፈትኑ። ንሕና ንኸባቢና ኢና ንመስል። ኣነ ንምንታይ ነዚኣ ኣምፅያ ደቂ ነጋውስ? እቶም ዝነቕሑ እኹላት እዮም፣ ነቶም ደይነቕሑ ሒዞሞም ኣብቲ ጽቡቕ ቦታ ከብጽሕዎም። ኦኬ፣ ምኽንያቱ ንሕና እቲ ሰብ እንታይ ገይርዎ ኢና ንስዕብ። እቲ ረፈረንስ እኒሄለኩም ትኪ ገይሮም ስለ ደይወፀ ደይሃደመ እቲ ኣፍ ደገ ዘሎ ቁስ ኢሎም እንተትሃድም ነይሩ ኩሎም ምሃደሙ ነይሮም። ንሱ ንቑሕ ተረኺቡ፣ ሶ ንቑሕ ኣይነበረን። ኦኬ፣ ተረዲእኩምኒ? ሕጂ እቶም ንቑሓት ዘለዉ እኹላት እዮም፣ ነቶም ዘይነቕሑ ሒዞሞም ዓዲ ክኣትዉ። ጥራሕ ቦታ ሒዞም ሰባት፣ ኦኬ፣ ብሎክ ገይሮም ኣለዉ። ብዙሕ ግዜ ፈሺሉ ነገራት ናይ ኤርትራ። ምኽንያቱ ኣይፋለጡን እዮም። ሕጂ ንኣብነትሲ ብዛዕባ ኣውራጃ ኾንካ ምስራሕሲ ኖ ይብሉ። ኖ፣ ብጣዕሚ ጽቡቕ እምበር ብኣውራጃ፣ ምኽንያቱ ትፈልጦ። ኣትሊስት መን ኣጥፊኡካ ትፈልጥ። ትፈልጥ። መን ወዲ መን እዩ፣ ምስ መን ወዲ መን ኢኻ ትሰርሕ ዘለኻ ትፈልጥ። ኣውራጃ ሃገር ኣይግበር፣ ናይ ሃገር ክትግበር እኮ ክትተኣማመን ኣለካ፣ ብሓደ ክትሰርሕ ኣለካ። ምክንያቱ ምስ ዝቐትለካ ርሕቕ ዘይበለ ናይ ኤርትራ ገሊ ኤክስፔሪንስ ኣለና። ሕጂ እንደገና ፕሮፓጋንዳ ግበር ከምኡ ክኽየ? ኖ፣ ኖ። ኦኬ፣ እዚኣ ኢለየ። ሕጂ እዚ ኩሉ ትምህርቲ ኣብ ሶሻል ሚድያ ርእሰ ንምዕራይ ርእስና፣ እዚ ኩሉ ኣብ ሶሻል ሚድያ ከምዚ ኣነ ከማነይ ዝዛረቦ ንሰብ ንርእሲ ሰብ ምዕራይ። ኣነ ንዓይ ክዕረ ይኮንኩን ኣብዚ ድመፅእ፣ ንዓይ ክዕረ ኣንቢበ ንነብሰይ ጥራሕ ምበልክዎ፣ ተደልየ መፅሓፈይ ከማን ምወዳእክዋ፣ ካልእ ነገራት ምገበርኩ፣ ኣብቲ ኣብ ካልእ ዓለም ኣነ ውሽጢ ምኣተኹ። ኦኬ፣ ግን ንኻልእ ሰብ ከዕሪ ስለ ዝደለኹ እታ ዘለሃኒ ግዜ ኣፃቢበ ደቂ ነጋውስ ናባኹም ዝመፅእ እየ። ሪኮኔክት ክግበር እቲ ድወፀ ሪኮኔክት ኣብቲ ስርዓት ክኣቱ ማእታት። እዚ ደለዎ ህዝቢ ኤርትራ ስርዓት ዘለዎ ኣይኮነን፣ ከምኡ ኣይንበርን እዩ። ብስርዓት ክንነብር ንማለት እዩ ኣነ ኣብዚ መፅየ ዘለኹ። ኩሎም ቶም ኣብ ሶሻል ሚድያ ዘለዉ ከዓኒ፣ ኦኬ፣ ግን ኣለዉ ንዕኦም ኣንፃሮም። ሓንሳብ ሓንሳብ ከማኒ ኦፐንሊ ክትዛረብ ትፈርሕ። ምክንያቱ ሲ ካዕፅውካ ከማን ይኽእሉ እዮም፣ ደሽምካ ክቡካ ክእሉ እዮም። ዘይኮነ ነገራት ትርእሲ ዋት ከመይ ደኣ እዚ ንዓይ ሕጂ ሲ ንኣመነት ድሕር ንዓይ ዘይትፈልጠኒ ደይ ናተይ ሽም ሂብካኒ፣ እቲ ኩሉ ንስኻ ወይ ንስኺ ድገበርክዮ ፋልሶ እዩ ድኸውን። ሓንጎልና ምትዕርራይ ኣሎ። ኤኒወይ፣ እዚኣ እንታይ እያ ነይራ? እዚ ኩሉ ትምህርቲ ኣብ ሶሻል ሚድያ ርእሰ ንምዕራይ እዩ፣ ሪኮኔክት ንምግባር። ኦኬ፣ መስርዓት ንምምፃእ፣ ብስርዓት ንምምፃእ፣ እቲ ርእሲ ሲ ብስርዓት ክሓስብ ንኽመፅእ እዩ። ኦኬ፣ ግን ኣንፃር እዚ ከዓ ኣለዉ፣ ኣንፃር እዚ ከዓ ኣለዉ። ትተክል የፍርሱልካ፣ ትተክል የፍርሱልካ። Which is sad። ትዊስት ይገብርዎ፣ ናትካ ትዛረቦ፣ ናትካ ትምህሮ ከም ስርዓት ይጠውይዎ፣ ኣብ ኣንፈቱ የስሕትዎ። እሞ ከዓስ ኣብ ሶሻል ሚድያ ኣክቲቭ ኣለኹ እንዳበለ እዚ ኖሌጅ እዚ የብሉን፣ ብጣዕሚ የብሎምን የብለንን፣ ብጣዕሚ ተሓሳስበካ እዩ። ብዝኾነ እንታይ ክብል ኢለ እየ ክውዳእ እሞ፣ መንእሰይ ዝተሓዝ ዝሕዞ ነገር መንእሰይ ክትረኽበሉ ክትክእል ኣለካ። ኦኬ፣ ክርከብ ኣለዎ። እቲ ዓማፂ ፍልይ ካብቲ ዓማፂ ፍልይ ዝበለ፣ ሕጂ እቲ ዓማፂ ነቲ መንእሰይ ከመይ ገይሩ ሒዝዎ፣ ከመይ ገይሩ ኣደንዚዝዎ፣ ደንዚዙ እኳ እዩ ደሎ። ነቲ ዝደንዘዘ ነገር ከመይ ጌርካ ወይክ ትገብሮ? ኡሲልካ ዘይኮነ ተስፋታት፣ ብተስፋኻ ኦልሬዲ ደንዚዙ ፍልይ ዝበለ ነገር ክመፅእ ኣሎ። ከምዚ ገይሩ ሸክ ዝገብሮ፣ ሕማቕ ኹን ፅቡቕ ኹን። ዳሕራይ ከ ሸክ ጌርካ ጥራሕ በቲ ሕማቕ ሸክ ጌርካ ሸክ እንዳለመዶ እዩ ዝኸይድ። ገለ ነገር ዝጭበጥ ነገር ከተትሕዞ ክትክእል ኣለካ፣ እንተዘየሎ ክፈሽል እዩ። ኦልራይት? ኣንብባ እየ። ኦኬ፣ መንእሰይ ዝተሓዝ ክረክብ ኣለዎ ካብቲ ዓማፂ ፍልይ ዝበለ። ካብቲ ዓማፂ ማለት እዚ ዘሎ ኣብ ኤርትራ ጉሩቦ ዓመፅቲ እዮም። ኦኬ፣ ውሕስነት ይደሊ፣ ውሕስነት ይደሊ መንእሰይ። ኦኬ፣ እዞም መንእሰያት ዝእከቡ ዘለዉ ንሓደ ዘምልኹ ዘለዉ እኮ ሽግሮም እኮ ውሕስነት ስለ ዝደለዩ እዮም። ከምኡ የብሎም ናብ ነብሰ መቕትላት እዮም ክኸዱ። ሕጂ ሓደ ሰብ ንዓይ ፎሎው ገይሩኒ፣ ንዓይ ኣዜብ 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 ኢሎምኒ፣ ኣነ ድሕን ርእሰይ ሓፍ ኣቢለዮ፣ ኣነ ደንቆሮ ክኸውን ኣለኒ። ምክንያቱ ንሳቶም ምክንያት ኣለዎም፣ ሪሌት ዝገብሩሉ እዮም ስኢኖም እምበር ኣነ ዋላ ሓንቲ። እዚ ክፈልጥ ክኽእል ኣለኒ። እዚ ነብሲ ምስራሕ ዘድልየና። ሶ እቲ ናታቶም ኤነርጂ ስማርት እንተ ደኣ ኮይነ ኣብ ሓደ ነገር ገይረ ንዖም እየ ድህቦም ክጥቀምሉ። ምሽ ኣነ ጥራሕ ሰሰትየ ድቅሰሉ፣ ሰሰትየ ድቅሰሉ። ኤኒወይ፣ ኣይ ሆፕ ትርድኡኒ ትህልዎ። ተስፋ ስለ ዝደልዩ እዮም። ኦኬ፣ ተስፋ ስለ ዝደልዩ እዮም። ኦኬ፣ ኣነ ሕጂ ኣብዚ ከፊተ ድሕን ኖሌጅ ፍልጠት ድሕን ድሃብኩም፣ እቲ ሓደ ድበሎ፣ እቲ ሓደ ድበሎ ደጋጊመ ድሕን ኣምፅየሎም ተስፋ፣ it's not good። ካብቲ ሰምዖ ኣሎ፣ ካብቲ ሰምዖ ኣሎ፣ ሓደ ነገር ክህቦም ክኽእል ኣለኒ። ኦኬ፣ ኣነ ኣይ ሆፕ ኣይ ዱ ኢለ ይሓስብ፣ ከምኡ ይገብር ኣለኹ ኢለ ይሓስብ። ኦኬ፣ ይከኣል እዩ ከዓኒ፣ ይከኣል እዩ። ኦኬ፣ ንሓደ ሰብ ኣተሓሳስብኡን ተስፍኡን ክትቅይረሉ ትኽእል ኢኻ። ምክንያቱ ይከኣል እዩ፣ ኣብ መሬት ኣሎ። ግን እቲ ዝበዝሐ እንታይ ይበሃል ኣሎ? እቲ ርእሲ እንታይ ይሰማዕ ኣሎ? ኦኬ፣ ጎል ክሰት ኤም ኢለ፣ ጎል እንታይ ኤም፣ ሽቶ ኢለ ሓደ መዓልቲ ሽቶ ጽቡቅ ኣይኮነን ኢልኩም ኢኹም። እንታይ እዩ? ኤም ጎል ወይ ከዓ ሰት ክትገብር ከለካ ንሓደ ነገር ክትበጽሖ፣ እዚ ሰት ክገብሩሎም ኣለዎም ነዞም፣ ኣነ ድሕን ግሩብ ኣለውኒ፣ ንዓይ ዝኸፍሉኒ፣ ወርሓዊ ናትካ ግሩብ እየ ተባሂለ ኣነ ድዞረሉ፣ ደብለሉ፣ መጽሓፍቲ ዝዕድገሉ፣ ዋትኤቨር ድሕን ኣሎ፣ ኣትሊስት ኤም ሴት ክገብረሎም ኣለኒ። ብሽሕን፣ ብ2000 ገለ መለሲ ኣብዚ ክንበጽሕ ኢና ዝብል፣ ክእምት ክኽእል ኣለኒ። ኣብ ግብሪ ነገር ዝኾነ ኣብ ግብሪ ነገር ይግብኦም እዩ። ድሕን፣ ወርሓዊ ድኸፍሉ ኣለዉ፣ መጺኦም ዝመሃሩ ኣለዉ። እቲ ትምህርቲ ከማን ዓቢ ጽቡቕ እዩ። ከመይ ጌርካ ስትራተጂ ኣበይ ከም ተብጽሖም ክትፈልጥ ኣለካ። ምኽንያቱ ሲ እዞም መንእሰያት ኣብ ደገ ዘለውስ ኤርትራውያን እዮም። ኣብቲ ኤርትራ ዘለዉ ኸዓ ኤርትራውያን እዮም። ናታቶም ሓሳብ ጥዑይ፣ ጀኒወን፣ ደዋጻጽን ንሙሉእ ኤርትራ ድሕን ኮይኑ፣ ኦኬ፣ ናይ ወገን፣ ናይ ዓሌት፣ ናይ ሃይማኖት፣ ናይ ገለመለ ድሕን ደይብሉ፣ ሃንጎፋ ኢሎም ዘይቅበሉሉ ምኽንያት የለን። ግን ኣብዚ ጽፈት የድሊ። ኣብዚ ጽፈት የድሊ ደቂ ነጋውስ። ኤኒወይ፣ ነዚ ክብል ኢለ እየ ሓደ ኢድ በይኑ ኣየጣቕዕን እዩ ኢለ ከውፅኣ እየ ደቂ ነጋውስ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዜብ ይዕብዮም። ቻው።